سراويت هجدف أب زوبا مبرع تجري أب بيت كريستيان مريم دنجلات سلامويان سبات بجملة كم زجفجفن موتان دماغ أبارسينهم درار أمورا كم زخونون تلفزيون CNN أفليتهم بمسارة أب تلفزيون CNN بعد سراويت هجدف إسران حدن حدار كلتشان عصر سلستن عام تمرت أب بيت كريستيان مريم دنجلات نستأكبوا هتانات كهنات مرعوت تنستمس سبعيام تمهارو بيت كريستيان سنبتن أرجاويانن بجملة شفلم بزي أب العلزوم أب كتم عداجة حموسن كالوت كبابيتات تجرين عمتهاوي بعل حدار تيون نمخبارن أفت كبابي يكايد كابز نبر وج زحشع عقباد اليوم زمتو سلامويان سبات نستفت قتلت زموتو وجانات كبار السينهم درار أموراكم زخنو اتزينا حبير اللام أبراهام زتبحالة ولادي تخبابي وتعدرات هجدف اتوم مأمنان بعل حدار تيون نخبرون نحلو هندبت نافت بيت كريستيان كم زمتون كابو مجبي تقرب اللهم كبلعو كم استقبرن دحرست وسنة جزيجنا اتوم وتعدرات أبل علت هزبي بألماميت بمتقواس شاف كم زكايدو أم ملاخيت اللهم كابته الكيت زترفو وجنات بعين عموتي كم زهرمون تبعداو سراويت جنا اجر الناس عبن توم مأمنان كم زقتلن أب كوشة دنجلات دما جزا ناخدن نبرت كم زرشنن تلفزيون CNN تبصي بلام بعلي حدار تيون مخبار نبت كبابي جيشا زصنحت مارتا زتبحالت وجن بوجنام نسان سبعيان بنجوهم بيت كريستيان مريم دنجلات سعيمهم نبندا أزماد كم استملسون دحر مجلاتهم وتعدرات هجدف نبتي زعرفت له جزا بمقتاو نسبعيا حفت سبعيان كالوت صدر أمن كم زقتلون نساجنا أب إيدا أوسيلا بهوت كم زترفتن تحبرم بعل جزاي بنيام أي موت نيرم بهوت زترف مسيلون نيرم جنا أب حقفي عارفو بمبال عمي حزنا زجلت مارتا مستمر عوت دحري حدا ورحي سبعيا كم زسانتن حزدمات نستمخانا كم زفلتتن بحسم جواهي قليت ألم بعدو سراويت هجدف إذا كل جفع مسفت أمام أب تخبى بزنبرة مخاين كم زوسدن تريت حريدو كم زبل عن زرعت كم زكاتلن نبرت والكسبات كم زمتن دما اتزينا أردي لهم بعدو سراويت هجدف أب بيت كريستيان مريم دنجلاتن كبابيان بزفت صموج أفجاف لعل حدميتن حمسان سلامويان سبات كم استقتلوا نمفلات تخيل لهم أب تمساسال زينا بعدو سراويت هجدف أب كتما أكسوم أب العل السلامويان سبات زفت صموج أفجاف محبر سب عالم إن خونا نويم سراويت هجدف أب كتما أكسوم أب العل السلامويان سبات زفت صموج أفجاف مزرار بمرخب حفاش عالمنا خوين لهم بزحات وجنات دما نتي أرمن أو تكبار إن خونا نويركبهم أبتي أب جنيفا يكايد زلو نخونتات سبعة مسلات هجرات عالم زت أمت وعلام أربعان كلتن هجرات عالم بموكال ملأخت زحلفو أمباسادر جرمن أب تجري أب العل السلامويان سباتي فتسم زلو قتلت بمخنان بعدوي سراويت هجدف كابي تيبيان غوت التحساسيبهم اللوم بخالق وجن سراويت هجدف كاب كتما أكسوم أب وشت 24 ساعات أما أيت وجنات كم زجفجفم channel 4 زتبحالة تلفزيون إنجليز أكاليه لهم For months, nothing could be independently confirmed. Now, Amnesty International says it's pieced together what actually happened in the Ethiopian province of Tigray last November. Their report says forces from Eritrea crossed the border, launched a joint offensive with the government of Ethiopia, and then entered the city, massacring hundreds of Tigrayan civilians in a 24-hour period. بعدوي سراويت هجدف أبل على السلامويان سبات زفت صمو قتلت حزون كي تجدب قتلوا لهم بعدوي سراويت هجدف بعصر شدش لكاتي تغلتشان عصر سلستن عام تمرت أب كتما عداجة حموس كبابي بخرة زتبها العدي نودي حمسان شمونتن عامت ولادن 4 مناسين بقفعي قتلوا لهم أتي بعدوي سراويت نزومنا بكيدانا مهرت بيت كريستيان أبل علي خدو زنبر وجنات أرك بمفساسن أكلم بمقرراتن أساقيو كم زقتلهم من جتاتنا حبيرهم لهم بخلو وجن بعدو ورار سراويت هجدف أب تنبين كبابي العسامة أدنا بستبحال بوتام بعلت عصر شوعات لكاتيت خلتشان عصر سلستان عام تمرت هزبي كقافع كم زوعلن ممهر والدي يوهانس نستبحال وجن قتلهم رئيسو تساتحكو عل كم زجبرن كافت بوتا زرخبنا يحبريتا أم ملاخيت اللهم وتعدرات فاششت منجست جوجلا أبي أحمد دما أب كتما مغلا نبك أدام أب زوج حليتي نحد من السي قتلهم كم زحدرو نمفلات تخيل اللهم كاب دمص ويانا تجراي زيناتاتنا حزوننا قتل يوم
ሰራዊት ፋሽስት ስርዓት አብይ አህመድ 4 ኣብ ስራሕቲ ትርጉም ዝነጥፉ ሰባትን ሓደ ጋዜጠኛን ተኣስሩ ብኸቢድ ማህሰይቲ ከም ዝጎድእዎም ድማ ንምፍላጥ ተኻኢሉሎም ነቶም ካብ ዝተፈላለዩ ማዕኸናት ዓለም ዝመጹ ጋዜጠኛታት መሰኻኽር ዓይንን ተጎዳእትን ዘራኸቡን ሓገዝ ትርጉም ዝህቡን ዝነበሩ ነጠፍቲ ማሕበራዊ ሚድያን ጋዜጠኛታትን ትማልን ብቅድሚ ትማልን ገሊኦም ካብ ስራሕን ከለው ገሊኦም ከዓ ኣብ እዋን ምሳሕ ካብ ማኣዲ ክለዓሉ ተገይሩ ክእሰሩ ክኢሎም ኣለዉ ከቢድ መውቃዕቲ ከም ዝበጽሖም ድማ ንምፍላጥ ተኻኢሉሎም ንጋዜጠኛታት ወፃኢ ዓዲ ትርጉም ሓገዝ ዝህብ ዝነበረ ነጣፊ ማሕበራዊ ሚድያ ፍጹም ብርሃንም ብዓርቢ ምሸት ካብ ገዝኡ ተወሲዱ ተኣሲሩሎም ኣብ ተመሳሳሊ ዕዮ ዝነበረ ኣሉላ ኣካሉ ድማ ትማሊ ካብ ዝመስሓሉ ቦታ ተወሲዱ ተኣሲሩሎም ምስ ኣሉላ ኣካሉ ሓቢርዎ ምሳሕ ዝበልዕ ዝነበረ ቢንያም ኣብርሃ ዝተባሃለ ትግራዋይ ድማ ዋላኳ ምስ ጋዜጠኛታት ረኽብን ተዘይነበሮ ምስ ኣሉላ ኣካሉ ጥራሕ ስለ ዝተረኸበ ብብዙሓት ወታደራት ፋሽስት አብይ አሕመድ ኣብ ቅድሚ ሰበይቱን ደቁን ክሳብ ውኒኡ ስሕቱ ዝወድቕ ተቐጥቂጡ ናበይ ከም ዝተወሰደ ዛጊድ ዝወፀ ሓበሬታ የለን ምስ ቢንያምን ኣሉላን ምሳሕ ዝበልዕ ዝነበረ ዮሐንስ ሃፍቶም ዝተባሃለ ካልእ ትግራዋይ ውን ሓቢርዎም ስለ ዝተረኸበ ጥራሕ ከቢድ መውቃዕት በጽሒዎ ናበይ ከም ዝተወሰደ ውን ኣይተፈለጠን ካብዚኦም ብተወሳኺ ጋዜጠኛ ተኣምራት የማነ ውን ትማሊ ንጉሆ ካብ ከባቢ ቢሮ ትምህርቲ بسراويت فاشيشت أبي أحمد تتحيزم انتقطن نبيت مأسرتن توسدن زرعيو مسخاخر عيني ندمص ويانة تግራይ አረጋግጾም አለው ብሄሮም ተጋሩ ስለዝኾነ ጥራሕ ካብ ዝተፈላላዩ አሃዱታት ተነጽሎም ሚል ኣብ ዝርከብ ካምፕ ተዳውጊኖም ዝርከቡ 13 ደቂ ኣንስትዮ ዝርከብኦም ልዕሊ 122 ዝኾኑ ተጋሩ ኣባላት መከላኸሊ ሰራዊት ኢትዮጵያ ኣብ ኣዝዩ ዝኸፍአ ኩነታት ከም ዝርከቡ ካብቲ ከባቢ ዝበጽሐና ሓበሬታ ኣረዲሎም እቶም ገበናቶም ትግራዋይነቶም ጥራሕ ዝኾነ ኣባላት መከላኸሊ ሰራዊት ካብ ተራ ሽፈራት ክሳብ ዓበይቲ ወታደራዊ መኳንናት ዝርከብዎም እንትኸውን ካብ ዝተፈላለዩ ከባቢታት ተጻሪዮም ናብ ሚለት ዋሲዶም ካብ ዝዳጎኑ ከባቢ 4 ኣዋርሕ ኣውፂሮም ኣሎም ኣብዚ ሕዚ እዋን ኣብ ኣዝዩ ዝኸፍአ ኩነታት ከም ዝርከቡን እኹል ቀረብ መግቢ ማይ ኢሉውን ናውቲ መሐለው ንጽህና ክረክቡ ብዘይ ምኽኣሎም ንዝተፈላለዩ ሕማማት ይቃልዑ ከም ዘለው ንምፍላጥ ተኻኢሉሎም ብዘይ ካዚ ኣብ ኣካሎም ዝበጽሕ ደብዳብ ከም ዘሎን ብፍላይ ነቶም ዓበይቲ መኮንናት ለይቲ እናውጽኡ ይቅጥቅጥዎም ከም ዘለውን በዚ ድማ ኣካላውን ስነ ኣእምሮውን ማህሰይቲ ይበጽሖም ከም ዘሎ ንምፍላጥ ተኻኢሉሎም ብፍላይ እተን ደቂ ኣንስትዮ ኣባላት መከላኸሊ ሰራዊት ኣብዚ ሕዚ እዋን ብተደጋጋሚ ይሓማ ከም ዘለዋን ንህይወተን ኣስጋኣይ ከም ዝኾነን እቶም ምንጭታትና ሓቢሮም ኣሎም ኣብዚ ሕዚ እዋን ካብቶም ኣብ ሚለ ተኣሲሮም ዝነበሩ ወገናት ሓደ ትግራዋይ ኮኔሬል ወሲዶም ናበይ ከም ዝወሰድዎ ከም ዘይፍለጥን ነቶም ዝተረፉ ማሕበረሰብ ዓለም ብህጹጽ ክበጽሓሎም ከም ዝግባእ ተሓቢሩሎም ብተመሳሳሊ ተጋሩ ብምዃኖም ጥራሕ ካብ ዝተፈላለዩ ክፋላት ሰራዊት ተነኪዮም ኣብ ኣዋሽ 4 ተኣሲሮም ዝርከቡ ቁጥሮም ብርክት ዝበሉ ኣባላት መከላኸሊ ሰራዊት ውን ኣብ ኣዝዩ ዝኸፍአ ኩነታት ከም ዝርከቡ ተፈሊጡሎም መንግስቲ ውልቀ መላኺ አብይ አሕመድ ብሄር መሰረት ገይሩ ዝፍጽሞ ዘሎ ገበንን ግፍዕን ሕዝውን ኣጠናኺሩና ቀጽለሉ እንትኸውን ብፍላይ ኣብ ልዕሊ ተጋሩ ኣባላት መከላኸሊ ሰራዊት ዘውርድ ዘሎ ግፍዒ ካብ ዝተፈላለዩ ዓለም ለኻዊ ትካላትን መንግስታውን ውግዘት እናበጽሖ ከም ዝርከብ ዝፍለጥ እዩ ንምዕራብ ትግራይ ወሪሮም ዘለው ሓይልታት ትምክሕቲ ኣምሓራ ኣብ ልዕሊ ተጋሩ ገበን ምጽናት ዓሌት ከም ዝፈጸሙ ምሽጥራዊ ሰነድ መንግስቲ ኣሜሪካ ኣመላኺቱሎም ዘ ኒውዮርክ ታይምስ ዝተባሃለ ፍሉጥ ጋዜጣ ኣሜሪካ ንምሽጥራዊ ሰነድ መንግስቲ ጆ ባይደን ብምውካስ ከም ዝበሎም ሓይልታት ትምክሕቲ ኣምሓራ ምስ ፋሽስት አብይ አሕመድ ብምዃን ንትግራይ ብምውራር ብፍላይ ኣብ ምዕራብ ትግራይ ብሓይሊ ብምፍራሕን ንተጋሩ ካብ መረበቶም ኣፈናቂሎምዎም ኣለው በዚ ሓይልታት ትምክሕቲ ኣምሓራ ብዕቱብ ጥንቃቐን ኣብ ምዕራብ ትግራይ የካይዶ ዘሎ ምጽናት ዓሌት ብዙሓት ዓድታት ሙሉእ ንሙሉእ ክጠፍኣ ወይ ድማ ዕሬን ከዓንዋ ብዘይ ሰብ ክተርፋን ከም ዝተገበረ እቲ ሰነድ ኣረዲኡሎም በዚ ድማ ኣብተን ናይ ተጋሩ ዝነበረ ዓድታት ተወለድቲ ኣምሓሩ ክሰፍሩን ኣብቲ ከባቢ ልዕልነት ኣምሓራ ንምርግጋጽ ጻዕርታት እናተገበረ ከም ዝኾነ ዘ ኒውዮርክ ታይምስ ኣፍሊጡሎም ብተወሳኺ ኣብ ብዙሓት ከባቢታት ምዕራብ ትግራይ ኣብ ልዕሊ ተጋሩ ዝተፈላለዩ መጥቃዕትታት ከም ዝተፈጸመን ገዛውቲ ተጋሩ ከም ዝተቃጸለን ከም ዝተዘመተን ብኣሽሓት ዝቁጸሩ ናብ ሱዳን ከም ዝተሰደዱን ካልኦት ናብ ጫካ ከም ዝሃደሙን ዝተረፉ ድማ ናብ ካልእ ከባቢታት ትግራይ ብሓይሊ ከም ዝተባረሩን እቲ ዜና ሓቢሩሎም ኣብዚ ሕዚ እዋን ኣምሓሩ ዝበዝሕወን ከተማታት እናደመቓ ሓደሽቲ ሹቓት እንዳመስተን ኣብያተ ምግብን እናተኸፈታ ከም ዝኾና ድማ እቲ ሰነድ ኣረዲኡሎም
እቲ ምሽጥራዊ ሰነድ መንግስቲ ኣሜሪካ ሓይልታት ትምክሕቲ ኣምሓራ ነቲ ኣብ ልዕሊ ትግራይ ዝተፈጸመ ወራር ከም ጉልባብ ተጠቂሞም ንተወለድቲ ትግራይ ካብ መረበቶም ንሓንሳ እናሓዋሩን ንምምሓው እናሰርሑ ከም ዝኾነ ኣቃሊሕሎም ኣብ መወዳእታ ኣባላት ሰራዊት ባዕዳዊ ወራር ህግደፍ ውልቀ መላኺ ኣብይ ኣሕመድን ኣብ ልዕሊ ደቂ ኣንስትዮ ትግራይ ዝፍጽምዎ ዘለዉ ጾታዊ ዓመፅ ብትሪ ከም ዝኹንንኦ ዓለም ለኸ ማሕበር ደቂ ኣንስትዮ ኤርትራ ገሊፀን እተን ደቂ ኣንስትዮ ነዚ ዝገለጻ ጉጅለ ውልቀ መላኺ ኣብይ ኣሕመድን ባዕዳዊ ወራሪ ህግደፍን ተሻሪኾም ኣብ ልዕሊ ትግራይ ዝወልዕዎ ኩናት ኣመልኪተን ኣብ ዘውፅኦ በዓል 8 ነጥቢ መግለፂ ቅዋም እዩ ኣብ መግለፂን ዛጊድ ኣብ ልዕሊ ሰላማውያን ሰባት ዝወረደ ግፍዕታት ብትሪ ከም ዝኾነናን ወራሪ ሰራዊት ህግደፍ ለኣላዊ ዶብ ጥሒሱ ኣብ መሬት ኢትዮጵያ ምእታው ብትሪ ከም ዝኾነናን ካብ መሬት ኢትዮጵያ ጠቕሊሉ ክወፅን ፀዊዕን ኣለዋ ኣብ ለኣላዊ መሬት ኤርትራ ዘሎ ሰራዊት ኢትዮጵያ ድማ ካብ ኤርትራ ንኽወፅእ ፃውዒተን ኣቕሪበን ኣብ ልዕሊ ስደተኛታት ዝወርድ ዘሎ ገሰት ሰብኣዊ መሰላት ብህፁፅ ደው ንኸብል መንግስቲ ኤርትራ ንኤርትራውያን ስደተኛታት ናብ ኤርትራ ብሓይሊ ምምላስ ደው ንኸብል ካብ መረበቱ ተመዛቢሉ ዘሎ ህዝቢ ትግራይ መግቢ ማይ መፅለሊ ሕክምና ዝኣምሰሉ መሰረታዊ ጠለባት ብህፁፅ ንኽማልአሉ ጉጅለ ውልቀ መላኺ ኣብይ ኣሕመድ ክፈቅድን ኣብ መግለፂን ኣካቲተን ኣለዋ ብፍላይ ድማ ኣብ ልዕሊ ተጋሩ ደቂ ኣንስትዮ ዝተፈጸመ ጾታዊ ዓመፅ ልዑል ኣቓልቦ ክግበረሉን ግዳያት ዘድሊ ክንክን ክረኽባን ምሕፅንተአን ኣቕሪበን ኣለዋ ዓለም ለኸ ደቂ ኣንስትዮ ኤርትራ ኣብቲ መግለፂን ከም ዝገለጾም ውልቀ መላኺ ኢሳያስ ኣፈወርቂ ኣብ ዘይምልከተና ኩናት ብምሽማም ደቅና የጥፍአና ኣሎም ስለዝኾነ ኣዴታት ኤርትራ ካብ ኣዴታት ሶማሊ ተሞክሮ ወሲድክን ደቅና ኣበይ ኣለው ኢልኽን ክትሓታ ይግባእ ዝበላ እንትኸውን ብዘይካዚ እውን ብሰንኪ ዘይፍትሓዊ ኣካይዳ ኾነ ኢልካ ኣብ ልዕሊ ህዝቢ ትግራይ ዝፍጸም ዘሎ ግፍዕታት ኣብ መንጎ ክልቲኡ ህዝብታት ንወለዶ ዝጸንሕ ጽልኢ የሳውር ከም ዘሎ ንህዝቢ ኤርትራ ብንቕሓት ክኹንኖን ክጽየፎን ይግባእ